ከመይ ተምስዩ ዝኸበርኩም ተኸታተልቲ፣ ንሎሚ ረቡዕ 24 ሚያዝያ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ሃገራዊ ወፍሪ ክታበት ንፍዮን ሩቤላን ሎሚ ኣብ መላእ ሃገር ተጀሚሩ። ጨንፈር ሃኮሰ ዞባ ደቡባዊ ቀይሕ ባሕሪ ምስ ወከልቲ ማሕበራት ኣብ ገስጋስ ትግባረ መደባት 2024 ዘትዩ። ጸገም ዝስተ ማይ ንምቅላል ኣብ ዓዲ ተኽላይ ንኡስ ዞባ ጎልጅ ዝተሃንጸት ዲጋ ተመሪቓ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ቻይና ዑደት ይፍጽም ኣሎ። ሩስያ S-500 ዝተባህለ ዝተራቐቐ ስርዓተ መከላኸሊ ሚሳይል ናብ መሳርዓ ከም እትጽንብር ኣፍሊጣ። ኣብ ግሪክ ዝተኸስተ ብርቱዕ ካምሲን ብከላ ኣየርን ናይ ርእየት ጸገማትን ከም ዘስዓበ ተገሊጹ። ንልዕሊ ሰለስተ ኣዋርሕ ምድላዋት ዝተገብረሉ ሃገራዊ ወፍሪ ክታበት ንፍዮን ሩቤላን ሎሚ ኣብ መላእ ሃገር ተጀሚሩ። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ሃገራዊ ወፍሪ ክታበት ንፍዮን ሩቤላን ከምኡውን ምዕዳል ቫይታሚን ኤ ሎሚ 24 ሚያዝያ ኣብ መላእ ሃገር ተጀሚሩ። እቲ ወፍሪ ኣብ ዞባ ማእከል ኣብ ኮማዊ ሆስፒታል ጎዳይፍ ብዝተኻየደ ስነ ስርዓት እዩ ብወግዒ ተበጊሱ። ኣብዚ ካብ 24 ክሳብ 28 ሚያዝያ ዝካየድ ሃገራዊ ወፍሪ ልዕሊ ፍርቂ ሚልዮን ክኽተቡን ቫይታሚን ኤ ክዕደሉን እዮም። ነዚ ወፍሪ ንምዕዋት ሚኒስትሪ ጥዕና ምስ ናይ ስራሕ መሻርኽቱ ብምትሕብባር ኣብ 67 ንኡስ ዞባታት ኣስታት 4200 ዓቕሚ ሰብ ኣዋፊሩ ኣሎ። እዚ ብኽልተ ኣገባባት ዝካየድ ወፍሪ ኣብተን ስሩዕ ሸፈነ ክታበት ክረኽባ ጸገም ዘይብለን 45 ንኡስ ዞባታት ኣቐዲሙ ኣብ ዝተኻየደ ወፍሪ ዘይተኸትቡ ብምልላይ ክኽተቡ፣ ኣብተን ስሩዕ መደብ ክታበት ንምርካብ ጸገም ዘለወን 22 ንኡስ ዞባታት ድማ ቆልዑ ብኣልማማ ክኽተቡ ምዃኖም ተፈሊጡ ኣሎ። ዕላማ ናይዚ ወፍሪ ካብ ስግር ዶብ ዝመጽእ ስግኣት ሕማም ንፍዮን ሩቤላን ንምክልኻል፣ ክታበት ጀሚሮም ዘይወድኡ ወይ ዝሓለፎም ብምኽታብ ሸፈነ ስሩዕ መደብ ክታበት ክብ ንምባል፣ ሕማማት ንፍዮን ሩቤላን ኣብ ኤርትራ ካብ ደረጃ ምቁጽጻር ናብ ናይ ምጥፋእ ደረጃ ንምስግጋር፣ ሸፈነ ዕደላ ቫይታሚን ኤ ብምርግጋጽ ናይ ምክልኻል ዓቕሚ ቆልዑ ንምብራኽ፣ ከምኡ እውን ብቐሊሉ ክብጻሕ ኣብ ዘይክእል ርሑቕ ከባቢታት ዘይተኸትቡ ቆልዑ ኣለሊኻ ብስሩዕ ንኽብጽሑ መደብ ንምስራዕ የጠቓልል። እዚ ከምዚ ኢሉ እንከሎ፣ ብምኽንያት ናይዚ ወፍሪ ብ23 ሚያዝያ ኣብ ኣስመራ ውድድር ሓፈሻዊ ፍልጠት ተኻይዱ። ኣብ ኤርትራ 14 ዓይነታት ክታበት ዝወሃብ ክኸውን እንከሎ፣ ብደረጃ ሃገር ሸፈነ ክታበት 98 ሚእታዊት ከም ዝበጽሐ ሰነዳት ሚኒስትሪ ጥዕና የነጽር። ጨንፈር ሃገራዊ ኮንፈደሬሽን ሰራሕተኛታት ኤርትራ ዞባ ደቡባዊ ቀይሕ ባሕሪ ምስ ወከልቲ ማሕበራት ኣብ ገስጋስ ትግባረ መደባት 2024 ዘትዩ። ኣብቲ ኣብ ዓሰብ ዝተኻየደ ርክብ ሓላፊ እቲ ጨንፈር ኣቶ ሑሴን ኻልድ፣ ዛጊት ዝተዓመ መደባት ዝምድና ኣስራሕትን ሰራሕተኛታትን ንምድልዳል ዝካየድ ዘሎ ጻዕሪ፣ ከምኡውን ዓቕምን ብቕዓት ሰራሕተኛታትን ክብ ንምባል ዝውደብ ስልጠናታት ዝምልከት መብርሂ ሂቡ። ኣቶ ሑሴን ብተወሳኺ፣ ምቹእ ሃዋሁ ስራሕ ንምፍጣር ተራ ሓለፍቲ ማሕበራት ክዓዝዝ ኣተሓሳሲቡ። ብኻልእ ወገን፣ ሓላፊ ምክልኻል ገበን ኣብቲ ዞባ ሜጀር ክብሮም ነገደ ምስ ወነንትን ሰራሕተኛታትን ትካላት ወሃብቲ ኣገልግሎትን ድኳናትን ኣብ ሕጋዊ ትርጉም ገበን፣ ሓላፍነት ፖሊስ ኣብ ምክልኻል ገበን፣ ከምኡውን ኣገዳስነት ተራ ህዝቢ ዘትዩ። ሜጀር ክብሮም ኣስዒቡ፣ ወነንቲ ትካላት ኣብ ምክልኻል ገበን ብንቕሓት ክሳተፉ ኣዘኻኺሩ። ኣብ መደምደምታ፣ ወኪል ኣመሓዳሪ ንኡስ ዞባ ዓሰብ ኣቶ ብርሃነ ኪዳነ፣ ፖሊስ ንህዝቢ ብሓፈሻ ንወነንትን ሰራሕተኛታትን ትካላት ወሃብቲ ኣገልግሎት ድማ ብፍላይ ዝውድቦ ኣስተምህሮታት ዕላምኡ ሰላምን ጸጥታን ንምውሓስ ከም ዝኾነ ብምጥቃስ፣ ተሳተፍቲ ነዚ ብግቡእ ተገንዚቦም ሕጋዊ ኣሰራርሓ ክኽተሉ ተላብዩ። ኣብ ንኡስ ዞባ ጎልጅ ምምሕዳር ከባቢ ዓዲ ሸገላ ዘሎ ሕጽረት ማይ ንምቅላል ዝተሃንጸት ዲጋ ተመሪቓ። ወኪል ኤሪና ዳዊት መሃንሾ ዘዳለዎ ዜናዊ ጸብጻብ ኣሎ፣ ዳናይት ገብረሂወት ከተቕርቦ እያ። ብምትሕብባር ምምሕዳር ዞባ ጋሽ ባርካን ክፍለ ሰራዊት 40ን ኣብ ዓዲ ተኽላይ ንኡስ ዞባ ጎልጅ ዝተሃንጸት ዲጋ ብ11 ሚያዝያ ተመሪቓ። ኣብቲ ስነ ስርዓት ኣመሓዳሪ እቲ ንኡስ ዞባ ኣቶ ደሴ ዘሚካኤል ኣብ ዘስምዖ ቃል፣ እታ ዲጋ መቐጸልታ ናይቲ ብዕዙዝ ተሳትፎ ህዝብን ሓይልታት ምክልኻልን በብኸባቢኡ ዝሰላሰል ዘሎ ህንጸት ዲጋታት፣ ምፍዋስ ማይ ኩዖታት፣ ምግራብን ካልእን ዘጠቓልል ህንጻዊ ስርሓት ከም ዝኾነት ብምጥቃስ፣ ኣብቲ ከባቢ ንዝጸንሐ ጸገም ዝስተ ማይ ሰብን ጥሪትን ከም እተቃልል ገሊጹ። ኣዛዚ ክፍለ ሰራዊት 40 ሌተናል ኮሎኔል ተስፋጽዮን ተኽለኣብ ብግድኡ፣ ኣባላት ናይቲ ኣሃዱ ብዘርኣይዎ ተወፋይነት፣ ክልተ ኣዋርሕ ኣብ ዘይመልእ ግዜ 8 ሜትሮ ቁመት ዘለዋን ልዕሊ 110,000 ሜትሮ ኩቦ ማይ እትሕዝን ዲጋ ከም ዝሃነጹ ብምሕባር፣ ኣብ ኩሉ ሃገራዊ መደባት ኣበርክቶ ክገብሩ ዘለዎም ድልውነት ኣረጋጊጹ። ኣብ ምምሕዳር ንኡስ ዞባ ጎልጅ ሓላፊ ቁጠባዊ ልምዓት ኣቶ እድሪስ ኣሕመድ ድማ፣ እታ ዲጋ ኣብ መንጎ ኣሜሎ፣ ባእያይን ዓዲ ተኽላይን ተደኲና ብምህላዋ፣ ብዘይካቲ ንህዝብን ጥሪትን እትህቦ ኣገልግሎት፣ ኣብ ምስሳን ህይወታዊ ብዙሕነት እውን ኣበርክቶ ከም ዝህልዋ ጽኑዕ እምነቱ ገሊጹ። ኣብቲ ስራሕ ህዝቢ ምምሕዳር ከባቢ ዓዲ ሸጋላ ኣብ ምእካብ እምኒ፣ ምጽራግ ጽርግያታትን ካልእ ማእቶታዊ ንጥፈታትን ኣበርክቶ ከም ዝገበረ ወኪል ኤሪና ሓቢሩ። ኣብ መወዳእታ ኣብቲ ህንጸት ንዝተሳተፈት ብርጌድ 11 መተባብዒ ሽልማት ተዋሂቡ። ኣብ ንኡስ ዞባ ተሰነይ ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2022-2023 ልዑል ነጥቢ ንዘምጽኡ 11 ደቂ ኣንስትዮ ዝርከቦም 22 ተምሃሮ ሽልማት ታንፌዳ ተዓዲሉ። ኣብቲ ብምኽንያት ካብ 18 ክሳብ 20 ሚያዝያ ዝተኻየደ ቅነ ውዳቤታት ሃማመተ ናይቲ ንኡስ ዞባ ዝተኻየደ ስነ ስርዓት፣ ሓላፊ ጨንፈር ሃማመተ ኣቶ መለስ ገብራይ፣ ዓመታዊ ንዕዉታት ተምሃሮ ዝዕደል ሽልማት ታንፌዳ ሞራል ናይቶም ተምሃሮ ዘበርኽን ኣብ ካልኦት ቅዱስ ቅንኢ ዘሕድርን ከም ዝኾነ ሓቢሩ። ሓላፊ ቤት ጽሕፈት ትምህርቲ መምህር ሱራፌል ክፍለ ገርግሽ ብወገኑ፣ ዓወት ተምሃራይ ውጽኢት ጻዕርን ምትብባዕን ከም ዝኾነ ብምጥቃስ፣ ተምሃሮ ተራሒሎም ንዘሎ ሰፊሕ ናይ ትምህርቲ ዕድል ብግቡእ ክጥቀምሉ ኣዘኻኺሩ። ግዝያዊ ሓላፊ ሃማመተ ዞባ ጋሽ ባርካ ኣቶ ማርቆስ ግርማጽዮን ድማ፣ ሽልማት ታንፌዳ ኣብ 2014 ካብ ዝጅምር ብርክት ዝበሉ ተምሃሮ ከም ተተባብዑ ብምጥቃስ፣ ናይ ሎም ዓመት ተዓወትቲ ብዞባ ደረጃ 33 ደቂ ኣንስትዮ ዝርከብኦም 86 ምዃኖም ገሊጹ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ኣብ ዝሃቦ መዛዘሚ ቃል፣ ኣብነታውያንን ተወዳደርትን መንእሰያት ንምምልማል ልዑልን ውሁድን ተሳትፎ ኣካላት መንግስትን ሕብረተሰብን ኣገዳሲ ከም ዝኾነ ኣተሓሳሲቡ። ኣብቲ ሓያል ውዳበ ጸዓት ንቕያ ልምዓት ብዝብል ቴማ ዝተኻየደ ቅነ ውዳቤታት ሃማመተ ብደረጃ ውድድር ካብ ዝተሰርዐ መሰናድኦታት ንዝተዓወቱ ሽልማት ከም ተዓደለ ወኪል ኤሪና ሓቢሩ። ኣብ ንኡስ ዞባ እምኒ ሓይሊ ንሰለስተ ኣዋርሕ ብዝተፈላለየ ሞያታት ክስልጥኑ ዝጸንሑ 173 መንእሰያት ተመሪቖም። እቲ ስልጠና ቴክኖሎጂ ኮምፒውተር፣ ግራፊክስ፣ ምርባሕ ደርሁን ንህብን ከምኡውን ትልሂት ዘጠቓለለ ምንባሩ ሓላፊ ሃማመተ ኣብቲ ንኡስ ዞባ መንእሰይ ሸዊት ወልዳይ ሓቢሩ። ሓላፊ ሃማመተ ዞባ ደቡብ ኣቶ ግርማይ ገብሩ ድማ፣ ሰልጠንቲ ቀሲሞሞ ብዘለዉ ሞያታት ነብሶም ብምልዋጥ ንመዛኖም ኣብ ምጽላው እጃሞም ከበርክቱ ኣዘኻኺሩ። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፈቓዱ ብወገና፣ እቲ ስልጠና ኣካል ናይቲ መንእሰያት ብኣካዳምን ሞያን ዓቕምታቶም ክብ ንምባል ዝካየድ ጻዕሪ ስለ ዝኾነ፣ ተራ ናይ ኩለን ኣካላት ክዓዝዝ ተላብያ። ተቐማጦ 22 ምምሕዳራት ከባቢ ንኡስ ዞባ ዓዲ ዃላ ብሰብ ሞያ ሕርሻ እናተመርሑ ሰፊሕ ንጥፈታት ምዕቃብ ማይን ሓመድን የሰላስሉ ኣለዉ። ክኢላ ምዕቃብ ማይን ሓመድን ኣቶ ወልደሚካኤል ፍስሃ ኣብ ዝሃቦ ሓበሬታ፣ እቲ ካብ ዝሓለፈ ወርሒ ጀሚሩ ኣብ ናይ ሕርሻ ቦታን መጋሃጫን ዝትግበር ዘሎ መደብ፣ ኣከባቢ ኣብ ምርጋእን ሃብቲ ገረብ ኣብ ምስሳንን ልዑል ኣገዳስነት ከም ዘለዎ ገሊጹ። ወኪል ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ምሕረተኣብ ሰብሉ ብወገኑ፣ በቲ ኣብ ሰሙን ሰለስተ መዓልቲ ኣብ ምፍዋስ ማይ ኩዖታትን ምድልዳል ናይ ሕርሻ መሬትን ኣተኲሩ ዝዕመም ዘሎ ስራሕ፣ ዛጊት 675 ሄክታር ሕርሻዊ ዛላ ብእምኒ፣ 214 ሄክታር ሕርሻዊ ዛላ ብሓመድ፣ ከምኡውን 100 ሄክታር ብከትሪ ከም ተተግበረ ኣፍሊጡ። ተሳተፍቲ ብወገኖም፣ ውጽኢት ናይቲ ኣብ ዝሓለፈ ዓመታት ዘሰላሰልዎ ተመሳሳሊ ንጥፈታት ኣብ ባይታ ስለ ዝረኣይዎ፣ ኣብ መጻኢ እውን ብዝለዓለ ከም ዝቕጽልዎ ኣረጋጊጾም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ህዝባዊት ሪፓብሊክ ቻይና ናይ ሰለስተ መዓልታት ዑደት ንምፍጻም ሎሚ 24 ሚያዝያ ከተማ ሻንጋይ ኣትዩ። ዕላማ ዑደት ኣንቶኒ ብሊንከን ኣብ መንጎ ኣሜሪካን ቻይናን ንዘሎ ፍልልያት ንምጽባብ ዘኽእል ዝርርብ ንምክያድ ምዃኑ ተገሊጹ። ንግዳውን ፖለቲካውን ዛዕባታት ብቐንዱ ኸኣ ጉዳይ ደሴት ታይዋን ካብቶም ቀንዲ ኣጀንዳታት ናይቲ ርክብ ምዃኖም ተፈሊጡ ኣሎ። ብዘይካዚ ጉዳይ ባሕሪ ደቡብ ቻይና፣ ማእከላይ ምብራቕን ኲናት ዩክሬንን እውን ኣብቲ ርክብ ክዝተየሎም ካብ ዝኽእሉ ዛዕባታት ምዃኖም ይጥቀስ። ኣሜሪካ ኣብ ጉዳይ ደሴት ታይዋንን ባሕሪ ደቡብ ቻይናን እትገብሮ ዘላ ምትእትታው ንፍልልያት ክልቲአን ሃገራት ካብ ዘጋድዱ ዘለዉ ጠንቅታት ከም ዝኾነ እዩ ዝሕበር። ኣብ ልዕሊ ኩባንያታት ቻይና ከተጽድቖ ዝጸንሐት ተደጋጋሚ እገዳታት ንንግዳዊ ዘይምቅዳው ክልቲአን ሃገራት የኽርሮ ከም ዘሎ ጸብጻባት ይጠቕሱ። ኣሜሪካን ቻይናን ነቲ ፍልልያት ንምጽባብ ኣቐዲመን ናይ መራሕትን ላዕለዎት ሰብ መዝን ርክባት ከካይዳ ምጽንሐን ይፍለጥ። ጸጥታውን ወተሃደራውን ስጋት ኔቶ ከም ዘለዋ እትገልጽ ሩስያ፣ ዓቕሚ ሓይሊ ኣየራ ንምድንፋዕ S-500 ዝተባህለ ዝተራቐቐ ስርዓተ መከላኸሊ ሚሳይል ናብ መሳርዓ ከም ትጽንብር ኣፍሊጣ። እዚ ልዕሊ ፍጥነት ድምፂ ንዝውንጨፍ ሚሳይል ከይተረፈ ከበርዕን ዝኽእል ስርዓተ ኣጽዋር ኣብዚ ዓመት እዚ ኣብ ኣገልግሎት ክውዕል ከም ዝጅምር ሚኒስተር ምክልኻል ሩስያ ሰርጌ ሸይጉ ሓቢሩ ኣሎ። ብዘይካዚ ሰራዊት ሩስያ ዝተመሓየሸ S-300ን S-400ን ራዳራት ክዓጥቕ ምዃኑ ሚኒስተር ሸይጉ ገሊጹ። ሩስያ ከም ኣካል ናይቲ ወተሃደራዊ ዓቕማ ንምምዕባል ተካይዶ ዘላ ጻዕሪ ኣቐዲማ ልዕሊ ፍጥነት ድምፂ ዝውንጨፍ ዝርከቦ ሓያሎ ሚሳይላት ናብ ዕጥቂ ምክልኻላ ከም ዝጸንበረት ጸብጻባት የረዱ። ኔቶ ኣብ ምብራቕ ኤውሮጳ ዘካየዶ ዘሎ ምስፍሕፋሕ ወተሃደራዊ ዓቕማ ብዓይነትን መጠንን ከተደልድል ከም ዝደፋፍኣ እያ ሩስያ ክትገልጽ ጸኒሓ ዘላ። ሰፊሕ ክፋል ግሪክ ኣብ ዝተኸስተ ብርቱዕ ንፋስ ዘሰነዮ ካምሲን ብከላ ኣየርን ናይ ርኤት ጸገማትን ከም ዘሰዓበ ካብቲ ከባቢ ዝተፈነወ ዜና ኣረዲኡ። እዚ ካብ ምድረ በዳታት ሰሃራ ዝተበገሰ ካምሲን ድሕሪ 2018 ኣብ ግሪክ ካብ ዘጋጠመ ተመሳሳሊ ተርእዮ እቲ ዝሓየለ ምዃኑ ጸብጻባት ሓቢሮም። ብሰንኪ እቲ ክስተት ሎሚ 24 ሚያዝያ ሰማያት ከተማ ኣቴንስ ብኸቢድ ዶሮና ተዓብሊኹ ከም ዝወዓለ ተገሊጹ። ሰብ መዚ ሲቪላዊ ድሕነት ግሪክ እቲ ኩነታት ኣየር ናይ ምስትንፋስ ጸገማት ንዘለዎም ወገናት ሓደገኛ ምዃኑ ብምሕባር ጥንቃቐ ክገብሩን ንግዚኡ ካብ ኣባይቶም ከይወፁን ጸዊዑ ኣሎ። እዚ ከምዚ ኢሉ እንከሎ ምስቲ ሕማቕ ኩነታት ኣየር ተኣሳሲሩ ሓደጋ ባርዕ መሮር ክኽሰት ከም ዝኽእል ክኢላታት ሜትሮሎጂ ኤውሮጳ ኣሚቶም ኣለዉ። ኣብ ዝሓለፈ ወርሒ መጋቢት እውን ኣብ ግሪክ፣ ስዊዘርላንድን ፈረንሳን ካብ ሰሃራ ዝተበገሰ ካምሲን ተኸሲቱ ምንባሩ ዝዝከር እዩ። ብመሰረት ጸብጻባት ካብ ምድረ በዳታት ሰሃራ ዓመታዊ ኣስታት 200 ሚልዮን ቶን ማዕድናዊ ሓመድ ናብ ሰማያት ይብተን። ብ7 ጥቅምቲ 2023 ዝፈለመ ኣልማሚ ደብዳብ እስራኤል ኣብ ልዕሊ ወሽመጥ ቃዛ ትማሊ 23 ሚያዝያ ንመበል 200 መዓልቱ ብዝሓየለ መልክዑ ከም ዝቐጸለ ተጋዊሑ። ብመሰረት ጸብጻባት ጥዕና እቲ ወሽመጥ ጠቕላላ ቁጽሪ ብደብዳብ እስራኤል ዝተቐትሉ ፍልስጤማውያን ኣስታት 34,200፣ ናይ ዝቖሰሉ ድማ ልዕሊ 77,000 በጺሖም ኣለዉ። ካብቶም ዝሞቱ እቶም 72% ደቂ ኣንስትዮን ቆልዑን ምዃኖም ዝጠቐስቶም ጸብጻባት ኣስታት 200 ኣባላት ትካላት ሕቡራት ሃገራትን ዘይመንግስታውያን ትካላት ረድኤትን ከምኡውን ኣስታት 100 ጋዜጠኛታት እውን ከም ተቐትሉ ሓቢሮም። ኣብዚ 200 መዓልታት ሰራዊት እስራኤል ኣስታት 75,000 ቶን ቦምባታት ኣብ ልዕሊ ወሽመጥ ቃዛ ከዝንም እንከሎ ልዕሊ 62% ካብ ጠቕላላ ትሕተ ቅርጺ እቲ ወሽመጥ ከም ዝዓነወ ተፈሊጡ ኣሎ። ኣብቲ ወሽመጥ ከቢድ ሕፅረት ምግብን ካልእ መሰረታዊ ጠለባት ህይወትን ተኸሲቱ ከም ዘሎ ዝጠቐስቶም ጸብጻባት ሳዕቤናቱ ኣብ ደቂ ኣንስትዮን ቆልዑን ልዑል ምዃኑ ይሕብሩ። ካብ ዝተፈላለየ ሸነኽቲ ወሽመጥ ዝተመዛበሉ ኣብ ዝተዓቕብሉ ከባቢ ራፋሕ ኣብ ዝርከብ ግዜያዊ መጽለሊ ተርእዮ ብማይን ብርስሓትን ዝመሓላለፍ ሕማማት ገርጊሩ ከም ዘሎ ጸብጻባት ሕቡራት ሃገራት የነጽሩ። እስራኤል ተካይዶ ዘላ ደብዳብ ከተቋርጽ ንዝቐርበላ ዘሎ ጻውዒትን ኩነኔን ዛጊት ጸማም እዝኒ ሂባቶላ። ኣብ ሰፊሕ ከባቢታት ኬንያ ኣብ ዝሓለፈ መዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ከም ዝወረደ ተሓቢሩ። ብመሰረት ጸብጻባት ሰብ መዚ ኬንያ በቲ ተፈጥራዊ ሓደጋ ብውሕዱ 38 ሰባት ክሞቱ እንከለዉ ልዕሊ 11,000 ብዘይ መጽለሊ ተሪፎም ኣለዉ። በቲ ተፈጥራዊ ሓደጋ ብኸቢድ ካብ ዝተጸልኡ ከባቢታት ከተማ ናይሮቢ ሓያሎ ኣባይቲ ከም ዝዓነወ ዝጠቐሱ ጸብጻባት ተርእዮታት ምህማም መሬት እውን ከም ዘጋጠመ ኣረዲኦም። ሰብ መዚ ምክትታል ሜትሮሎጂ ኬንያ እቲ ሕማቕ ኩነታት ኣየር ንዝመጽእ መዓልታት ከም ዝቕጽል ብምጥቃስ ኣብ ተኣፋፊ ከባቢታት ዝርከቡ ናብ ውሑስ ቦታ ክጉዕዙ ትእዛዝ ኣመሓላሊፎም። ብተወሳኺ ብርቱዕ ዝናብ ኣብ ዝተኸሰተሉ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጻውዒት ቀሪቡ ኣሎ። እቲ ኩነታት ኣየር ኣብ ሕርሻዊ እቶት ሰፊሕ ክፋል ኬንያ ኣሉታዊ ጽልዋ ከይህልዎ ከም ዘስግእ ክኢላታት እቲ ዓውዲ ይሕብሩ። ብሪጣንያ ወተሃደራዊ ወጻኢታታ ኣብ 2030 ናብ 2.5 ሚእታዊት ካብ ጃምላ ሃገራዊ እቶታ ክብ ንምባሉ ዘኽእል ስጉምቲ ከም ትወስድ ቀዳማይ ሚኒስተር ሪሺ ሱናክ ኣፍሊጡ። ቀዳማይ ሚኒስተር ሱናክ ነዚ ዝሓበረ ብ23 ሚያዝያ ኣብ ፖላንድ ዑደት ብምፍጻም ምስ ቀዳማይ ሚኒስተር ዶናልድ ታስክን ዋና ጸሓፊ ኔቶ ጀንስ ስቶልተንበርግን ኣብ ዘካየዶ ርክብ እዩ። በዚ ስጉምቲ እዚ ብሪጣንያ ካልኣይቲ ዝዓበየት ወፍሪ ኣብ ወተሃደራዊ ጽላት ካብ ዝገብራ ኣባላት ሃገራት ክትከውን እያ። መንግስቲ ብሪጣንያ ኣቐዲሙ ንዩክሬን እትገብሮ ደገፍ ብ500 ሚልዮን ፓውንድ ብምዕባይ ኣብዚ ዓመት እዚ ንዩክሬን ናይ እትገብሮ ደገፍ መጠን ናብ 3 ቢልዮን ፓውንድ ክብ ከም ዘበሎ ምሕባሩ ይዝከር። እዚ ስጉምቲ እዚ በቲ ንኲናት ዩክሬን ኣብ ምብኣስ መሪሕ ተራ ዝጻወት ዘሎ ኪዳን ሰሜን ኣትላንቲክ ኔቶን ንዕኡ እትመርሖ ዘላ ኣሜሪካን ደገፍ ክረክብ እንከሎ፣ ምስቲ ጉዳይ ቅርበት ዘለዎም ተንተንቲ ግን ተወሳኺ ወተሃደራዊ ወጻኢታት ኣብ ምዝራግ ኣህጉራዊ ሰላም ንዝጻወቶ ዘሎ ኣዕናዊ ተራ ብምጥቃስ ተቓዊሞም ኣለዉ። ሃገራት ምዕራብ ንዩክሬን ዝገብሮ ዘለዋ ግዙፍ ደገፍ ንሚዛን ሓይሊ እቲ ኲናት ኣብ ምቕያር ዘምጽኦ ፋይዳ ከም ዘየለ እዩ ዝግለጽ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ሃገራዊ ወፍሪ ክታበት ንፍዮን ሩቤላን ሎሚ ኣብ መላእ ሃገር ተጀሚሩ። ጨንፈር ሃኮሰ ዞባ ደቡባዊ ቀይሕ ባሕሪ ምስ ወከልቲ ማሕበራት ኣብ ገስጋስ ትግባረ መደባት 2024 ዘትዩ። ጸገም ስተ ማይ ንምቅላል ኣብ ዓዲ ተኽላይ ንኡስ ዞባ ጎልጅ ዝተሃንጸት ዲጋ ተመሪቓ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ቻይና ዑደት ይፍጽም ኣሎ። ሩስያ S-500 ዝተባህለ ዝተራቐቐ ስርዓተ መከላኸሊ ሚሳይል ናብ መሳርዓ ከም እትጽንብር ኣፍሊጣ። ኣብ ግሪክ ዝተኸስተ ብርቱዕ ካምሲን ብከላ ኣየርን ናይ ርእየት ጸገማትን ከም ዘስዓበ ተገሊጹ። ዝኸበርኩም ተኸታተልቲ፣ ንሎሚ ረቡዕ 24 ሚያዝያ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ተዛዚሙ። ምስ ተረፉ መደባትና ሰላም።